ዕለታዊ ዜና ንሆም ሚኒስተር ጉዳያት ወፃኢ ኢትዮጵያ ደመቀ መኮነን ሓቂ ኣብ ግምት ዘእተወ ወቀሳታት ክእረም ኣለዎ ኢሉ ንሱ ከምኡ ዝበለ ኣብቲ ሎሚ ዝፀውዖ ኣኼባ ኣምባሳደራት 15 ሃገራት ኣባላት ባይቶ ፀጥታ ኣብ ኣዲስ ኣበባ እዩ። ወኪልና መለስካቸው ኣምሃ ኮሚሽነር ሰብኣዊ መሰላት ሕቡራት ሃገራት ኣብ ትግራይ መግሃዝቲ ሰብኣዊ መሰላት ይፍጸሙ ኣለዉ ዝበለቶ እውን ወሲኹ ዝለኣኾ ጸብጻብ ኣሎ። ገብረ መድህን ከቕርቦ ናይ ኢትዮጵያ ምክትል ቀዳማይ ሚኒስተርን ናይ ወፃኢ ጉዳይ ሚኒስተርን ደመቀ መኮነን ኣብ አዲስ አበባ ንዝርከቡ ኣምባሳደራት 15 ኣባል ሃገራት ቤት ምኽሪ ፀጥታ ሕቡራት መንግስታት ኣብ ዝሃቦ መብርሂ ኣብ ክልል ትግራይ 3.5 ሚልዮን ሰባት ረድኤት ይረክብ ከም ዘሎን ካብዚ ወፃኢ 70% ዝኸውን ረድኤት ዘቕርብ መንግስቲ ኢትዮጵያ ምዃኑን ኣረዲኦም። ካብ ናይ ወፃኢ ሰብኣዊ ረድኤት ትካላትን ሃገራትን ትፅቢት ዝግበረሉ ኣብ እዋኑ ከም ዘይበፅሐን ረድኤት ንምቕራብ ቅድም ክብል ይቐርቡ ዝነበሩ ኩሎም ሕቶታት ምላሽ ከም ዝረኸቡን ብምፅኽኻር መንግስቲ ክሳብ ሎሚ 4 ቢልዮን ብር ወፃኢ ከም ዝገበረ እዚ እውን ድልውነቱ ዘመስክር እዩ ክብሉ ነቶም ኣምባሳደራት ገሊፆም። ሚኒስተር ጉዳያት ወፃኢ ኣብ ዝዘርግሖ መግለፂ ከም ዝሓበሮ ካብ ሰብኣዊ ሓገዝ ብተወሳኺ ጥሕሰት ሰብኣዊ መሰላት ንምፅራይ ምስ ማሕበረሰብ ዓለም ሓቢርካ ንምስራሕ መንግስቲ ድልው ምዃኑ ኣቶ ደመቀ መኮነን ነቶም ኣምባሳደራት ገሊፆም ኣሎም። ካብዚ ወፃኢ ኣብ ሓቂ ዘይተመስረቱን ክሳብ ሕዚ ዝተረኣየ ዝለዓለ ፃዕሪ ኣብ ግምት ዘየተወን ኣብ ልዕሊ መንግስቲ ዝቐርብ ወቀሳ ክእረሙ ከም ዘለዎም ኣቶ ደመቀ ኣገንዚቦም። ብካሊእ ወገን ድማ ሕቡራት መንግስታት ላዕለወይቲ ኮሚሽነር ሰብኣዊ መሰላት ሚሸል ባችለት ሎሚ እውን ኣብ ክልል ትግራይ ከቢድ መግሃዝቲ ሰብኣዊ መሰላት ኣብ ምፍፃም ከም ዝርከብ ዘርእዩ እሙናት ፀብፃባት ይበፅሑን ኣለው ኢለን። ኣብ ትግራይ ፆታዊ መጥቃዕትታት ብሃበ ተረኽበ ቅትለትን ናይ ህዝብን ውልቅን ንብረታት ይዝረፉን ኣለው ኢለን። ብካሊእ ወገን ኣብ ሕቡራት መንግስታት ኣምባሳደር ዩናይትድ ስቴትስ ዝኾና ሊንዳ ቶማስ ግሪንፊልድ ሃገረን ኣብ ኢትዮጵያ ብዘሎ ሰብኣዊ ኣተሓሕዛን ናይ ሰብኣዊ መሰላት ኩነታትን ኣተሓሳሲብዋ ኣሎ ኢለን። The United States is alarmed by the humanitarian and human rights situation in Ethiopia. What's happening in Ethiopia has had and will continue to have devastating consequences for thousands of innocent people. United States ኣብ ኢትዮጵያ ዘሎ ሰብኣዊ ኣተሓሕዛን ኩነታት ሰብኣዊ መሰላትን ኣሻቒልዋ ኣሎ። ኣብ ኢትዮጵያ ዝተፈጸመን ብቐጻሊ ይኸውን ዘሎን ንኣሽሓት ንጹሃት ሰባት ኣዕናዊ ሳዕቤናት ኣለዎም። ንዞባዊ ሰላምን ፀጥታን ቀጥታዊ ሓደጋ ኣለዎም። ብቕልጡፍ ክንፈትሖ ኣለና። ተወሳኺ ጭካነታት ኣብ ልዕሊ ሰባት ዝወርድ ስቃይን ናይ ምክልኻል ሓላፍነት ኣብ እንግዳዕ መንግስቲ ኢትዮጵያ ዝወድቕ እዩ። መንግስቲ ኢትዮጵያ ኣብ ትግራይ ይካየድ ንዘሎ ውግእ ጠጠው ንምባል ክድግፍ ነተሓሳስብ። ነዚ ዕላማ ንምዕዋት እውን ሓይልታት ኤርትራን ሓይልታት ክልል ኣምሓራን ካብ ትግራይ ክወፁ ኣድላይ ስጉምትታት እዮም። ስለዚ ሰላማዊ መፍትሒ ንምምፃእ ብሰፊሑ እቲ ዞባ ብቕልጡፍን ብሓባርን ክሰርሕ ንፅውዕ። ናይ ኢትዮጵያ ሚኒስተር ጉዳያት ወፃኢ ወሃብ ቃል ኣምባሳደር ዲና ሙፍቲ ብዛዕባ እዚ ኣብ ዝሓለፈ ሰሙን ብቪኤኤ ተሓቲቶም ከምዚ ክብሉ መሊሶም ነይሮም። ኢትዮጵያ ውስጥ የዚህ ጎሳ ኃይል የዛ ጎሳ የዚህ ወረዳ የዛ ወረዳ የሚለው ሉዓላዊነትን መዳፈር አይሆንም ወይ ነው። እኛ እዛ ሀገር ገብተን አንድ ስቴት ያለውን ሚሊሻ ከሌላ ስቴት ያለው ሚሊሻ እያልን ኣብ ውሽጢ ኢትዮጵያ ናይ ዝነገድ ናይ ዝነገድባ ናይ ዝወረዳ ናይ ተወረዳ ዝብል ንሉዓላውነት ምድፋእ ዶ ይኸውንን እዩ ትሕቶ። ንሕና ኣብቲ ሃገር ኣቲና ኣብ ሓደ ስቴት ዘሎ ሚሊሻ ኣብ ካልእ ስቴት ምስ ዘሎ ሚሊሻ እናበልና ምንፅፃር ምስራሕ ይፍቀድ እዩ። እዚ ብመንፅር ሞራል ይኹን ዓለም ለኸ ሕጊ ካብ ምኽባር ከመይ ይረኣይ እዩ ትሕቶ። ስለዚ ናይዚ ነገድ እዚ ዝበሃል ኣየኽይድን እዮም ኢሎም ኣምባሳደር ዲና። ገብረ መድህን ካብዚ ካብ ሲልቨር ስፕሪንግ ሜሪላንድ። ገብረ መድህን ይቐኒልና። ተሓላቒ ሰብኣዊ መሰል ሂውማን ራይትስ ዋች ሓይልታት ኤርትራ ኣብ ታሪኻዊት ከተማ ኣክሱም ክሳብ 13 ዓመት ዕድመ ዝርከቡ ቆልዑት ከይተረፈ ዝርከቦም ብዙሓት ሲቪላት ጨፍጭፎም ክብል ከሲሱ። ኣምነስቲ ኢንተርናሽናል እውን ተመሳሳሊ ፀብጻብ ኣውፂኡ ነይሩ እዩ። መንግስቲ ኢትዮጵያ ኣብቲ እዋን ንሓቅነት እቲ ፀብጻብ ኣብ ሕቶ ብምእታው ባዕሉ ናብ ባይታ ወሪዱ መርመራ ከም ዝገብርን ዝተፈጸመ ግህሰት እንተሎ ድማ ንተሓተቲ ናብ ፍትሒ ከም ዝቐርብ ኣፍሊጡ እዩ። ብኤርትራ ወገን ድማ ሚኒስተር ዜና የማነ ገብረ መስቀል ንኹነታት ኣክሱም ብዝምልከት ኣብ ዝሃቦ ምላሽ እቲ ፀብጻብ ኣብ ማዓስከር ስደተኛታት ሱዳን ካብ ዝርከቡ ስደተኛታት ምስክርነት ዝተኣከበ ኣብቲ ማዓስከር ድማ ኣብቲ ዘስካሕክሕ ጨፍጨፋን ምጽናት ዘርእን ማይካድራ ዝተሳተፉ ኣባላት ሕወሓት ከም ዘለዉ ዝፍለጥ እዩ ኢሉ ነይሩ እዩ። ሂውማን ራይትስ ዋች ኣብዚ ናይ ሕጂ ፀብጻቡ
ሕብራት ሃገራት ሓደ ናጻ ዝኾነ ንገበናት ኩናት ምናልባት እውን ገበናት ጸረ ሰብኣውነት ዘጻሪ ኣካል ብቕልጡፍ ከጣይስ ይግባእ ኢሉሎም። ሰበስልጣን ኢትዮጵያ ናብቲ ቦታ ንምእታው ሙሉእ ፈቓድ ክህቡ እውን ጸዊዑሎም። ኣብ ኣኽሱም ዝተቐተሉ ሲቪላት ቁጽሮም ክውስን ከም ዘይከኣለ ብምሕባር ልዕሊ 200 ክኾኑ ከም ዝኽእሉ ሂውማን ራይትስ ዋች ኣብ ዘርግሖ ጸብጻብ ጠቒሱሎም። ሚኒስትሪ ወጻኢ ኢትዮጵያ ሎሚ ኣብ ዝሃቦ መግለጺ ድማ ኣብ ክልል ትግራይ ተፈጺሙ ብዛዕባ ዝበሃል ግፍዕታት ናብ ባይታ ወሪዱ ሙሉእ ምጽራይ ንምግባርን ተሓተቲ ናብ ፍትሒ ንምቕራብን ቆሪጹ ከም ዘሎ ኣፍሊጡሎም። ምስ ኣህጉራውያን ክኢላታት ሰብኣዊ መሰላት ተዋሂዱ ንምስራሕ እውን ፈቃደኛ ምዃኑ ዝገለጸ ሚኒስትሪ ወጻኢ ኢትዮጵያ ናይ ውሽጥን ናይ ወጻኢን ጋዜጠኛታት ዓለም ድማ ናብ ትግራይ ኣትዮም ስርሖም ክሰርሑ ኣፍቂድናሎም ኣለና እንተኾነ ሞይኦም ብዘኽብር ዲሲፕሊን ክሰርሑ ግድን እዩ ኢሉሎም። ኣብ ኢትዮጵያ ክልል ትግራይ ብውሕዱ 4.5 ሚልዮን ህዝቢ ሓገዝ ከም ዘድልዮ ኣዋሃዲ ህጹጽ ረድኤት ማርክ ሎውኮክ ንባይቶ ጸጥታ ሕብራት ሃገራት ምግላጹ ወሃቢ ቃል ዋና ጸሓፊ ሕብራት ሃገራት ስቴፈን ዱጃሪክ ትማሊ ንጋዜጠኛታት ኣብሪሆም። ሚስተር ሎውኮክ ኣብቲ ዘረብኡ ሽዑ እኳ ኣብ ዝቐረባ መምሕያሻት እንተሎ ኣብ ሙሉእ ትግራይ ንዝርከቡ ተጸበይቲ ረድኤት ንምብጻሕ ዝያዳ ክስራሕ ኣለዎ ኢሉ ኣብታ ክልል ናጻ ገምጋም ክካየድ መሰረታዊ ኮሚኒኬሽንን ስርዓት ባንክን ክምለስ ከምኡውን ንሰብኣዊ ሓገዝ ዝውዕል ገንዘብ ክውስኽ ንባይቶ ጸጥታ ከም ዝሓበረ እቲ ወሃቢ ቃል ጠቒሱሎም። ካብ ኢትዮጵያ ከይወፃና ኣብ ክልል ቤኒሻንጉል ጉሙዝ ዞባ መተከል ወረዳ ድባጥቄ ተወላዶ ጉሙዝ ዝኾኑ 26 ሰባት ብኣኽበር ጸጥታ መንግስቲ ተቐቲሎም ክብሉ ናይ ዓይኒ መሳኽር ንወኪልና ገሊጾም። ፖሊስ እቲ ከባቢ ብወገኑ ኣብ ልዕሊ ኣብቲ ከባቢ ዝንቀሳቐሱ ዕጡቓት ዝተወስደ ስጉምቲ ምዃኑ ንቪኦኤ ሓቢሩሎ። እዚ ድምፂ ኣሜሪካ እዩ፣ ዋሽንግተን። ርእሰ ሊቃነ ጳጳሳት ፍራንሲስ ዒራቅ ኣትዮም ን4 መዓልታት ታሪኻዊ ዑደት ኣብታ ብኩናትን ውሽጣዊ ግጭትን ዝተሓመሰት ሃገር። ፖፕ ፍራንሲስ ዒራቅ ዝበጽሑ ዘለዉ ፈላማይ ርእሰ ሊቃነ ጳጳሳት እዮም። መጽሓፍ ቅዱሳዊ ታሪክ ዘለዋ ሃገር ቅድሚ ሎሚ ብፖፕ ተበጺሓ ዘይትፈልጥ እንተ ነይራ ዒራቅ ጥራሕ እያ። ርእሰ ሊቃነ ጳጳሳት ፍራንሲስ ሎሚ መዓርፎ ነፈርቲ ባግዳድ ክበጽሑ ከለዉ ቀዳማይ ሚኒስተር ሙስጠፋ አልኻዲምን ካልኦት ሰበስልጣንን ኣቀባብላ ገይሮምሎም። ፖፕ ፍራንሲስ ኣብታ ቅድስቲ ቦታ ትበሃል ናጃፍ እውን ክበጽሖም ኣብኡ ምስ መራሒ ሽዓ ወዲ 9 ዓመት ኣያቶላ ዓሊ አልሲስታኒ ክራኸቡ መደብ ኣለዎም። ዩናይትድ ስቴትስ ነቲ ኣብ ዒራቅ ዝተወንጨፋ ሮኬታት ግብረ መልሲ ክትህብ ከም እትኽእል ኣሚታ። ዝሓለፈ ረቡዕ ኣብ አልኣሳድ ኣብ ዝርከብ ወታደራዊ ማዓስከር ኣሜሪካ ሮኬታት ዓሊቡ ነይሩ። ወሃቢ ቃል ፔንታገን ክዛረብ ከሎ ዒራቃውያን መሻርክትና ነቲ ኩነታት የጻሪዎ ድሕሪኡ ግብረ መልሲ ዘድልዮ እንተኮይኑ ዘይንገብረሉ ምክንያት የለን ኢሉሎም። ዝሓለፈ ሰሙን ፕሬዚደንት ጆ ባይደን ነቲ መጥቃዕቲ ዘሳልጥ ኣብ ዝበሎ ኣብ ውሽጢ ሶርያ ዝርከብ ሓደ ቀጽሪ ብነፈርቲ ክድብደብ ኣዚዙ እዩ። ወታደራዊ መራሕቲ ማይንማር ኣብ ዩናይትድ ስቴትስ ካብ ዝርከብ ፌደራል ዕቁር ባንኪ ኣስታት $1 ቢልዮን ከውፅኡ ፈቲኖም ከም ዝተኸልከሉ ይግለጽ ኣሎ። ሕጂ ሰበስልጣን ባንኪ ዩናይትድ ስቴትስ ነቲ ገንዘብ ኣደስኪሎም ኣለዉ። ፕሬዚደንት ጆ ባይደን ሙሉእ ትእዛዝ ክሳብ ዘሕልፍ እቲ ፈተነ ምውፃእ ገንዘብ ዝፍጸም ዘሎ ወታደራዊ ሓይሊ ማይንማር ሓድሽ ገዛኢ ባንኪ ድሕሪ ምሻሙን ነቶም ዝነበሩ መራሕቲ ድሕሪ ምእሳሩን እዩ። ኣብ መወዳእታ መበገሲ ኮሮና ቫይረስ ንምጽናዕ ንቻይና ከይዶም ዝነበሩ ክኢላታት ጥዕና ውፅኢት ምርምርኦም ከምቲ ቃል ዝተኣተወሉ ከም ዘይፍልጡ ጸብጻብ ዎል ስትሪት ጆርናል ሓቢሩሎም። እቶም መርመርቲ ሙሉእን ናጻን መረመራ ክነካይደሉ ንኽእል ዕድል ኣይተዋህበናን እዮም ዝብሉ። ኣብቲ ምጽራይ እውን ቻይናውያን ክኢላታት ጥዕና ምስቶም መርመርቲ ውድብ ጥዕና ዓለም ተጸንቢሮም ምንባሮም ተጠቒሱሎ። ዜና በዝፍጸም